ሰላም ክቡራት ሰማዕቲ፣ ናይ ሎሚ ሰሉስ 27 ለካቲት 2024 ፈነወና ይጅምር ኣሎ። ከም ወትሩ ዕለታዊ ዜና ከነቐድም ኢና። ኣርእስታቱ እንሆ። ዙር ሩዋንዳ ደረጅኡ ካብ ዘዕቢ ንደሓር ኤርትራውያን ተቐዳደምቲ ንኻልኣይ ዓመቶም ብዘይ ብጫ ማልያ ወጺኦም። ግብጺ ንኤርትራን ኢትዮጵያን ሶማልን ኣብ ዘሰሓሕብ ዘሎ ጉዳይ ዋንነት ባሕሪ ተመያይጠን። መራሕቲ ሱዳንን ሊብያን ኣብ ህሉው ኩነታት ዘትዮም። ዜና ብዝርዝር። ኣብ ኣህጉር ኣፍሪቃ ብዕቤቱ ኣብ ቀዳማይ ደረጃ ዝስራዕ ዙር ሩዋንዳ መበል 16 ውድድሩ ብ25 ለካቲት ኣብ ዝዛዘመሉ ኤርትራ ኣብ ደረጃ ጋንታ ቀዳማይ ቦታ ሒዛ። ኣብዚ ውድድር ተቐዳዳማይ ፕሮ ኮንቲኔንታል ቲም እስራኤል ፕሪምየር ቴክ ኣካዳሚ እንግሊዛዊ ጆሴፍ ብላክሞር ተዓዋቲ ብጫ ማልያ ክኸውን እንከሎ፣ ካብ ኤርትራውያን እቲ ዝሓሸ ውጽኢት ዘመዝገበ ድማ ተቐዳዳማይ ጀርመናይት ኮንቲኔንታል ቲም ባይክ ኤድ ዳዊት የማነ ኮይኑ 10ይ ደረጃ እዩ ሒዙ። ዙር ሩዋንዳ ኣብ 2019 ደረጅኡ ካብ 2.2 ናብ 2.1 ክብ ካብ ዘብል ንደሓር ኤርትራውያን ተቐዳደምቲ ብዘይ ብጫ ማልያ ክወጹ እዚ ናይ ሎሚ ዓመት ንኻልኣይ እዋን እዩ። ኣብዚ ናይ ሎሚ ዓመት ዙር ሩዋንዳ ፍሉይ ተርእዮ ኮይኑ ካብ ዝተመዝገበን ብፍላይ ድማ ንኤርትራውያን ኣፍቀርቲ ቅድድም ብሽክለታ ዘቖጥዐን ፍጻሜ ማልያ ንጉስ ዓቐብ ከምኡውን ማልያ መንጎኣዊ ሽኳ ሒዙ እናሃለወ ኣብ ቅድድም ክሮኖሜተር ብሕቲ ብሰንኪ ዋሕዲ ሓበሬታ ተዛንዩ ዝጓዓዝ ዝነበረ ተቐዳዳማይ ባይክ ኤድ ዩኤል ሃብታብ ካብ ዝተዋህበ ደረት ግዜ ደንጉዩ ስለ ዝኣተወ ካብ ዙር ሩዋንዳ ምግላፉ እዩ። ኣብዚ ዙር ዝሓሸ ውጽኢት ከመዝግቡ ልዑል ግምት ተዋሂብዎም ዝነበረ ኣባላት ሃገራዊት ጋንታ ኤርትራን ማሌዥያዊት ክለብ ተሬንጋኑን ዝኾኑ መርሃዊ ቅዱስን መትከል ኢዮብን ከምቲ ትጽቢት ዝተገብረሎም ክንቀሳቐሱ ኣይተራእዩን። መራሕቲ ግብጽን ኤርትራን ንኢትዮጵያን ሶማልን ኣብ ዘሰሓሕብ ዘሎ ጉዳይ ዋንነት ኣፍደገ ባሕሪ ከም ዝተመያየጡ መርባት ዜና ካብ ካይሮ ሓቢረን። መራሕቲ እዘን ሃገራት ኣብዚ ጉዳይ እዚ ከም ዝተመያየጡ ዝተሓበረ ፕረዚደንት ኢሳያስ ኣፈወርቂ፣ ፕረዚደንት ዓብደልፈታሕ ኣልሲሲ ብዝገበረሉ ዕድመ መሰረት ናይ ሰለስተ መዓልታት ወግዓዊ ናይ ስራሕ ምብጻሕ ንምክያድ ብቐዳም 24 ለካቲት ናብ ካይሮ ድሕሪ ምእታዉ እዩ። ኣቐዲሙ ንፕረዚደንት ሶማል ሓሰን ሸኽ ማሕሙድ ኣብ ካይሮ ተመሳሳሊ ኣቀባብላ ዝገበረሉ ፕረዚደንት ኣልሲሲ፣ ሉዓላውነትን ግዝኣታዊ ሓድነትን ሶማል ክጠሓስ ኣይንፈቅድን ኢና ከም ዝበለ ኣይርሳዕን። ፕረዚደንት ሓሰን ቅድሚ ናብ ግብጺ ምጋሹ ምስ ፕረዚደንት ኢሳያስ ኣብ ኣስመራ ተራኺቡ ኣብ ዝተመያየጠሉ እዋን እውን ኤርትራ ሉዓላውነትን ግዝኣታዊ ሓድነትን ሶማል ከም እተኽብርን ከም እትድግፍን ከም ዘረጋገጸትሎም ቤት ጽሕፈቱ ቪላ ሶማል ሓቢሩ። ፕረዚደንት ኢሳያስ ምስቲ ብቀዳማይ ሚኒስተር ኣብይ ኣሕመድ ዝምራሕ መንግስቲ ኢትዮጵያ ኣብ 2018 ሓድሽ ስልታዊ ዝምድና ድሕሪ ምምስራቱ ብወገን ግብጺ ተቐባልነቱ ዛሕቲሉ እዩ ጸኒሑ። ኣብዚ እዋን እዚ ግን ግብጽን ኤርትራን ኣብ ጉዳይቲ ንኢትዮጵያን ሶማልን ዘሰሓሕብ ዘሎ ዋንነት ኣፍደገ ባሕሪ ተመሳሳሊ መርገጺ ስለ ዝሓዛ ብሓባር ክመያየጣሉ ከም ጀመራ ተንተንቲ የረድኡ። ምስ ግብጺ ብጉዳይ ኣጠቓቕማ ናይል ናይ ነዊሕ ዓመታት ምስሕሓብ ዘለዋ ኢትዮጵያ ኣፍደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድ ዝኸተመቶ ናይ መረዳድኢ ሰነድ ንሉዓላውነትን ግዝኣታዊ ሓድነትን ሶማል ዝጥሕስ እዩ ተባሂሉ ካብ ሓያሎ ሃገራት ተቓውሞ ገጢምዎ ይርከብ። መራሕቲ ኤርትራን ግብጽን ብዘይካ ኣብዚ ዛዕባ እዚ ኣብ ዞባዊ ጉዳያት ብፍላይ ድማ ኩነታት ሱዳን እውን ከም ዝተመያየጡ መርበባት ዜና ግብጺ ሓቢረን። ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን ብዛዕባ ህሉው ኩነታት ሃገሩን ተራ ሊብያን ብዝምልከት ንምዝራብ ናብ ትሪፖሊ ኣምሪሑ። እቲ ጀነራል ብሰኑይ 25 ለካቲት ናብ ትሪፖሊ ድሕሪ ምእታዉ ምስ ኣቦ ወንበር ፕረዚደንታዊ ቤት ምኽሪ መሓመድ ዮኑስ ኣሕመድ ኣልማኒፍን ቀዳማይ ሚኒስተር ዓብዱልሓሚድ መሓመድ ዓብዱራሕማን ኣል ድባይብን ተራኺቡ ተመያይጡ። ንባዕላ ኣብ ቤንቃዝን ትሪፖልን መንበሮም ብዝገበሩ ናብ ክልተ ሓይልታት ተመቓቒላ እትርከብ ሊብያ ብዛዕባ ጎረቤታ ሱዳን ምምይያጣ ወገን ናይ ምሓዝ ተበግሶታት ከይከውን ሓያሎ ወገናት ስግኣቶም ይገልጹ። ኣብ ቤንቃዚ ዝመደበሩ ጀነራል ሓፍታር ዝመርሖ ሓይሊ ነቲ ብጀነራል ሓምዳን ዳጋሎ ዝምራሕ ፈጣን ሓይልታት ናይ ሱዳን ከም ዝድግፍ እዩ ዝንገረሉ። ምስ ሊብያ ብሰፊሕ ክፋል ሰሃራ እትዳወብ ሱዳን ምትእትታው ጎረባብቲ ሃገራት እንተ ተደሚርዎ ዘላቶ ኩነታት ክጋደድ ምዃኑ እዮም ተንተንቲ ዘጠንቅቑ። ክቡራት ሰማዕቲ፣ ዜና ተዛዚሙ ኣሎ።